ክትበፅሕ ተደሊኻ face your fear. You have to fail in order to be successful. ትኽክል። ድሕሪ fail ዘይጌርካ successful ክትኮን ኣይትኽእልን ኣብ ዝኾነ ነገር። So at the end of the day ዝኾነ ድሕሪ dream ተሊካ ዘፍርሓካ dream ክኾን ኣለዎ። ዘየፍርሓካ ተኾይኑ dream ኣይኮነን ማለት። ሕጂ ኣብ ዝኾነ ግዜ ሲ መስሓቕ ዝኾነ ኣጋጢሙ ክፈልጥ ዶ ወይ like ከምዚ ንርእየኪ ኢና ከምዚ ገለገለ ኢሎም ዝኾነ ነገር like ወይ ኬትኪ ገለ ወሊዕኪ ዝኾነ? እንታይ መን ትፈልጥ እዩ እምበረ እንታይ ትፈልጥ እዩ። እዚ ኣብ ኮሌጅ ከለኹ I wish I knew it, you know? ምስ ስራሕትን ኤግዛም ክትወስድ እያ። ኣብ ጓል ምስ በጻሕኩም ሲ እንታይ ንዓኹም ዘገድሰኩም? ሰላማት ሰላማት ናይ ዩቲዩብ ተኸታተልትና፣ ከመይ ቀኒኹም? ሎማዓንቲ ድማ ምስ ናይ ማማ ገባር ናይ ኮፊ ፖድካስት ኣለና። ማማ ገባር ፖድካስት፣ we wanna say thank you for the invitation and Super Gabar. Plus ናይ ማማ ገባር ፖድካስት ዘይትፈልጥዎ ድሕሪ ኮይንኩም ቡና ፖድካስት ትብል ኣላታ። ቡን ፖድካስት፣ ሶሪ፣ ቡን እንዳሰተኻ ገለ ፖድካስት። ሓንቲ ናይ ኤርትራ ፖድካስት ፐርፌክት ዝኾነት ክሳብ ሕጂ ከየቋረፀት ኩሉ ዓይነት ክስታይ እዮም ዘምፁ፣ ሰባት እዮም ዘምፁ፣ ሰብ ኣይንዕቁን እዮም ገለ እዩ ነው። ካብ ንሕና ከማን ከይተረፍና ንኸይድ ኣለና። ከይተረፍና ንኸይድ ኣለና። ባጡ ድዩ ቴኖ? ቴኖ። ቴኖ ኣምፂኦሞ ነይሮም፣ like ኤርትራ ከይዶም፣ which is ኣብ ኩሉ እንዳኸዱ ዝገብርዋ ክስታያ። ብሓቂ ኣብ ዲስክሪፕሽን ከብረልኩም እየ፣ ኩለን ኬድኩም ስምዕወን። ንሃና ኸዓ ምስ ወፀት ኣብ ሸር ክንብላ ኢና። ሸር ክንብላ ኢና፣ ከድኩም ክትርእይዋ ኣለኩም ማለት እዩ። ሶ ሎማዓንቲ ከባቢ 38 ደቂቕ ድራይቭ ኣላትና። So ደሓን እዛ ናና ቪድዮ ከዓ ላይክ በብሪጋ ክንውዳእ ንሕና። Yeah, it's recording. Okay, okay. Oh, you already connected the mic and shit. Yeah, I already did. ሰላም ሰላም፣ ደሓን ዶ? ማማ ገባር። ሰላም ሰላም፣ ከመይ ኣለኹም? ደሓን ዶ ኣለኹም? እንዳ መን ትበሃሉ? እንዳ ላይፍ ኦፍ ተሜ። ላይፍ ኦፍ እንዳ ተሜ። ላይፍ ኦፍ ተሜ። ከመይ ኣለኹም? ደሓን ዶ ኣለኹም? ማማ ገባር ሰላም ትብለኩም። ሎማዓንቲ ብሓደ ኢና ውዒልና ከም ትሪእዎም። ስለዚ ብጣዕሚ ብጣዕሚ ፍሉይን ደስ ዝብልን መዓልቲ ውዒልና። ክንቅጽሎ ኢና ምሳኹም ኮይንና። ብጣዕሚ ኣነ ደስ ኢሉኒ። ካብ ተጸበኹኩም ርእዮም ዘይፈልጥ ሓድሽ ገጽ እዩ። ትግርኛ ይኽእሉ እዮም እየ። በቃ ካብ ኤርትራ እንድዮም መጺኦም ሕጂ ገለ ኢሉኒ። ዋ ዋ፣ ሎማዓንቲ ጽቡቕ ጌርካ። ቆርጣዕጣዕ ዘይብላ። Right, right. ቆርጣዕጣዕ ዘይብላ ናይ ሎማዓንቲ ጽቡቕ ጌርካ ኢለ ተረኣኹ፣ ግን ንወደይ ከማን ኣፉ ጽሪኹምሉ ውዒልኩም። ዋ፣ ሳሚ። ብጣዕሚ ብጣዕሚ ጽቡቕ ውዒልና። ብጣዕሚ ደስ ዝብል መዓልቲ። ያ፣ ዌልካም ንስኹም ከኣ ኤኒታይም እቲ ማማ ገባር። ያ፣ ኣለዎም ገለ ዓይነት ዕልና ሎማዓንቲ ቡን ፓኬት ጌርና ምስ ተሜ ያኮ ሓወይ ገለ ዓይነት ዕልና። እቲ ቪድዮ ክትሪኦ ተደሊኹም ኣብ ማማ ገባር ኣቲኹም ክትሪኦ ትኽእሉ። ነጋ ኣይትረስዑ። ተሜ ከዓ 75 ሃርድ፣ ሚስተር 75 ሃርድ እዩ። ብጣዕሚ ጽቡቕ ኣሎ። ኣብ ዩቱብ ገለ ኩሉ ቪድዮ ብጣዕሚ ጽቡቕ ሒዝዋ ኣሎ። ሰብስክራይብ ግበሩ ኣይትረስዑ ንተሜ። ያ፣ ዘለናኩም ጽቡቕ ኣሕሊፍና ማለት እዩ። ርኢኹም ሰብስክራይብ ከይገበርኩም ኣይትሕለፉ። ይሕለፉ። ኣይክፈሎን እዩ ይብሉ ተዛረቡ። ሓቂ ከዓ። ናይ ብሓቂ። ሰብስክራይብ ግበሩ፣ ሳፖርት ግበርዎም ነዞም ደቀይ፣ ኣዕብይዎም፣ ዕብየቶም ኣርእዩኒ። ያ፣ ስለዚስ ኣይጎድኣኩምን እዩ እዚ ሰብስክራይብ ምግባር፣ ላይክ ምግባር፣ ሸር ምግባር፣ ፎሎው ምግባር ኣይጎድእን እዩ። ኩልኻ ተሓጋጊዝካ ክትዓቢ ከለኻ እቲ ዝበለጸ እዩ እሞ ሳፖርት ግበርዎም። ብፍላይ ብፍላይ እዚ ትሪእዎ ቆልዓ ፍሉይ እዩ። ኣነ ተገሪመ። 75 መዓልቲ ከየቋረጸ ካብ ንግሆ ስጋብ ምሸት ዝሰርሖ፣ ዝገበሮ፣ ዝኸዶ ገይርዎ ኣሎ። ኣቲኹም ረእይዎ። ኣነ ከማን ኣትየ ክሪኦ እየ። ያ፣ ግድን ክሪኦ እየ ኣትየ። ሎም ምሸት ንዓኻ ከይወዳእኹ ኣይድቅስን እየ። 75፣ 75 ክሪኣ ክሓድር እየ። ስለዚ ሳፖርት ግበርዎም ነዞም ደቀይ። ብጣዕሚ ንፉዓትን መርኣያ ንመንእሰያት ዝኾኑ እዮም። እቲኦም ድሕር ኢልኩም ዘለኹም እውን ፎሎው ግበርዎም። ያ፣ ስለዚ ትፈልጡ ኢኹም፣ ግን ኣነ ከዓ ሓድሽ ዝፈለጥክዎ ከዓ መርዓታት፣ መመረቕታ፣ ኩሉ ነገር ስለ ዝገብሩ፣ ያ፣ ኩልኹም ዓድምዎም። ያ፣ ስለዚ ያ፣ ካብ መደብ ሃንሳ ሓልኩና፣ don't worry። ኩላትና ኮይና። Coming soon. ሓንቲ ንሰርሓልኩም ኢና። ያ፣ ስለዚ ኩሉ ኣሎ ብዙሕ ዝተመያየጥና ኣሎ፣ ምምይያጥ ዝበሃል ኣሎ። ተመያይጥና ኣለና፣ ተራዳዲእና ኣለና። ሎማዓንቲ ፖድካስት ጌርና ኣለና ምስ ማማ ገባር and ገባር፣ the one and only። ሕጂ እታ ቪድዮ ናተይ ነያኩም ፖድካስት ኣብ ማማ ገባር ኢልኩም ቼክ ክትገብሩዋ ትኽእሉ ኢኹም። ኣብ ታሕቲ ከዓ ሊንክ ክገብረልኩም እየ ናይ ግድን። ኣነ ንያኩም ከዓ like ክልተ ሕቶ ክንሓቶም ኢና። ናህና the whole thing like ኣብ ናቶም ኣሎ፣ ናቶም ከዓ ኣብ ናህና ኣሎ። ኣብ ናይ ኤርትራ ቻነል ሓደ ንበይኖም like ገባር and ማማ ገባር ናትኩም ጥራይ ዘሎ ቻነል ፖድካስት ከምዚ ዓይነት ዘለዎም፣ ኣደ ኮይና ከዓ ኮንተንት ትሰርሕ፣ which is ወላ ነቲ ናህናሲ ስድራ ዘይብሉ ሰብ like ከምዚ ኣደ ዘላቶ ኮይኑ ስምዖ ንዑ እንዳረኣየ more in general like ኣብ ሶሻል ሜድያ ሲ እስኹም ኢኹም ኣክቲቭ ዘለኹም ካብ ዝረኣኽዎ ኣነ ብናይ ኤርትራ like ሙሉእ ናይ ሃገር ወላ ወኪልካ ብጣዕሚ ጽቡቕ ቪድዮታት ገለ ኢኹም ትዝርግሑ። So ንኻልእ ሰብሲ like ከምዚ ክጅምርሲ ሪኮመንድ ትገብርዎ ዶ? ጽቡቕቲ ሕቶ እያ። ብጣዕሚ ጽቡቕቲ ሕቶ እያ። ኣነ ከማን ዝደልዮ እዩ ማለትሲ ዋላ ሓንቲ ጸገም የብሉን ክጅምሩ ኣለዎም ኩሉ ሰብ። ብፍላይ ብፋሚሊ ድዩ፣ ብኣዕሩኽ መሓዙት ኮይኑ ድዩ፣ ወይ ምስ ወለዱ ኮይኑ ድዩ፣ ምስ ኣቦኡ ይኹን ምስ ኣዲኡ ይኹን፣ ሞር ከማነይ ነቲ ፋሚሊ ሲ ፍቕሪ እዩ ዘምጻሉ። ከምዚ ስራሕ ክርከብ ከሎ ከምዚ መራኸቢ ይኾነካ ኣሎ። ሕጂ ኣነ ሕጂ ከም ባህሪ ፍቕሪ ይፈጥር ኢለ ዝሓስቦ ንወለዲ፣ ወለዲ ኮንካ ንደቅኻ ኣክንዲ በይኖም ናብ ሩም ናብቲ ናብቲ ክብሉ ገና ክዓብዩ ከለዉ፣ ወላ በዛ ቡን ሕጂ ንእሽተይ ነጥቢ ቡን ጌርካ ጸባ ትቐድሓሎም ንደቅኻ፣ ግን ካብቲ ዝጥቀምሉ ነገራት ይርሕቁ ሓደ፣ ምሳኻ ከዓ ፍቕሪ ይፈጥሩ፣ ኣብ ከባቢኻ ኮፍ ተብሎም። ኣነ ዝጥቀመሉ ዝነበርኩ ማለት እዩ። ከዕብዮም ከለኹ ሚድል ስኩል ይኹን ሃይ ስኩል ይኹን እንዳኸዱ ከለዉ ሰብ የብልናን፣ ግን ንዕልካ ኮፍ ተብሎም ምሳኻ ዶ ሓንቲ ነጥቢ ቡን ትገብረላ፣ ግን ምሳኻ ብኡ ጀሚርካ ምርኻብ ትጅምር፣ ምርኣይ ትጅምር፣ ምዝራብ ትጅምር። ሕጂ እቲ ፍቕሪ ብኸምኡ እንዳዓበ ምሳኻ ከዓኒ ስታይ ይገብሩ፣ ምሳኻስ ኮኔክት ይገብሩ እቶም ደቅኻ ዋላ። ሕጂ ወላዲ ከምኡ ታራ ክፃወት ኣለዎ ናብቶም ናእሽቱ ክቐርብ። እንድሕሪ ደኣ ተረሓሒቕካ ዓቢኻሲ ንኽትቀራረብ ድሓር ምስ ዓበይስ ቁሩብ ክብድ ይብል እዩ። ሕጂ እንተተኻኢሉ ካብ ናእሽቱ ከሎ ጅመር፣ እንተዘይተኻኢሉ ከዓኒ ኤኒ ታይም ምስ ፋሚሊ ይኹን ዝመቀረ ከማን ምስ ፋሚሊን ምስ ደቅኻን እዩ ፍቕሪ ኢኻ ትኸውን። ሞር ከዓ ወላ እቲ ነቲ ውላድካ ከዓኒ ሞር ኣተሓሳስብኡ እንዳዓበየ ስለ ዝኸይድ እንዳሰፍሐ፣ ሞር ከዓ ንሱን እንዳቐረበካ ይመጽእ ማለት እዩ። እዚ ክግበር ዘለዎ እዩ። ብኣይ ወገን ብዘይ ቃል ዓለም ምስ ኣዕሩኽ መሓዙት ይኹን ምስ ፋሚሊኹም ዘለኹም ይኹን፣ ወላ ቤተሰብ እውን ሕጂ ናተይ ቤተሰብ ሕጂ ኩላህና ሓፋራት ገለ ስለ ዝኾንና እምበረይ፣ ወላ እንዳ ቤተሰብካ ክትከይድ ከለኻ እውን ብላክ ጌርካ ክትርኢ ትገብሮ፣ እቲ ርክብ ትገብሮ። ናህናስ ኩሉ ሓልዮትን ፍቕርን ሓገዝን ስለ ዝኾነ ኣብ ህይወትና ንገብሮ፣ ክትገብሮ ከለኻ ንሰብ ብጣዕሚ እዩ ዝጠቅም። ግን ኣይትገብሮን ኢኻ ስለ ትሓፍር፣ ካሜራ ኩሉ ሰብ ኣይደፍራን እዩ እምበር፣ ዋላ ምስ ቤተሰብካ ከማን ክትራኸብ ከለኻ ድዩ፣ ብሓደ ትውዕሎ ትገብሮ ነገራት ድዩ፣ ዝኾነ ነገር ትገብሮ ነገር። ሕጂ እስኻሲ 75 መዓልቲ ሲ ጌርካዮ ክትገብሮ ስለ ዘለካ እዩ። ሕጂ ምስ ፋሚሊ ካብኡ ዘይፍለ ኣሎ፣ መዓልታዊ መራኸቢ ኣለካ፣ ምኽንያታት ኣለካ። ሕጂ ንስኻ ተቕርቦ፣ እቲ ሓደ የቕርቦ፣ እቲ ሓደ የቕርቦ፣ ግን ጽቡቕ ንሰብ ይምህር እዩ፣ ፍቕሪ ከዓ ይፈጥር እዩ። ስለዚ ናተይ ርእይቶ ክህብ ዝኽእል ንህዝቢ ብጣዕሚ ደስ ኢሉኒ ሕቶኻ። ብዘይ ቃል ዓለም ምስ ደቅኹም ይኹን ምስ ኣዕሩኽትኹም ይኹን ዝኾነ ሰብ ክገብሮ ይኽእል እዩ። ምፍታን ከዓኒ ጉድኣት የብሉን፣ ክሳራ የብሉን። ያ፣ ኢድካ ናብ ባሕሪ እትዋ ወይ ዓሳ ሒዝካ ትወፅእ ወይ ተሓፂብካ ትወፅእ። ያ፣ ክልቲኡ መኽሰብ እዩ። ምሕፃብ እዩ፣ ሒዝካ ምውፃእ እዩ። ሕጂ ምፍታን ምግባር እዚ ከዓኒ ከቢድ ኣይኮነን። ሕጂ ኣነ ንወደይ ንገብሮሲ ንወላ ሓደ ሰብ ኣይከብዶን እዩ። ቀሊል፣ ኮፍ ኢልና ቡን ንሰቲ ንሃለና ነዕልል፣ ዝኾነ ሰብ ክገብራ ይኽእል። ቡን ገይሩ ምስ ስድርኡ ኮፍ ኢሉ ከዕልል ዝኾነ ሰብ ክገብራ። ምስ ወፀት ምስ ከደት ግን ንሰብ ሓጎስ ትፈጥረሉ። እቲ ሰብ ከዓኒ በቃ ከም ፍሉይ ገይሩ ይሪኦ እምበር ዝኾነ ሰብ ክገብሮ ይኽእል እዩ። ምስ ኣዴኹም ክትገብራ ትኽእሉ፣ ምስ ኣቦኹም ክትገብሩ ትኽእሉ። ምስ ኣቦኻ ዘራኽበካ ምኽንያት ኣሎ፣ ምስ ኣዴኻ ዘራኽበካ፣ ንኹልኻ ዘራኽበካ መኣዲ ኣሎ። ስለዚ ንዓይሲ ደስ ይብለኒ ኩሉ ሰብ ከምኡ ክገብር፣ ኣብ ከምኡ ወፂኡ ክነጥፍን ክዋሳእን ሲ በቃ መቐይሮ ኮይኑ ከማን ዝስምዓኒ። ብፍላይ ንሕና ሕብረተሰብ ፅቕጥ ኢልና ስለ ንዓቢ፣ ኩሉ ነገር ከዓ ነውሪ እንዳተባሃልና ስለ ንዓቢ፣ ኣብቲ ወፂኻ ናይ ምዝራብ ድዩ ወፂኻ ዝኾነ ኣክቲቭ ምዃን ይኸብደና እሞኒ እንዳተላማመድና ምስ ደቅና ንፈልጦ ከዓ ንደቅና ኣርእዩና እንዳበልና ክንገብር ደስ ይብለኒ ንዓይ። ብጣዕሚ ይሕጎስ። ያ፣ ቴንኪ ከዓ ስለ ምሕታትካ። Of course, yeah. ፅብቕቲ መልሲ፣ ፅብቕቲ መልሲ። ሳሚ፣ so like እታ ሕቶ ተደሊኻ መልሳ ባ like ንዓኻ more detail ክገብረልካ። You know, like there is መዓት ኤርትራውያን ኮንተንት ክጅምሩ ዝደልዩ like ፓሽን ገለ ዘለዎም። ባ ሕጂ ኣነ personally I wanna do content, I'm new ገለ ነቲ ዩቲዩብ። Literally ሎማዓንቲ ቭሎግ እንዳገበርና መፂና እታ ካሜራ ኣብ መኪና ኣሚጥያ because like ከምዚ ኣፍሪሕና ዓይነት ካሜራ ሒዘ ክመፅእ ገለ መለ። ግን ምስ መፃኹ like ከምዚ more comfort ተሰሚዕንስ like oh, it's not bad ገለ ኢላ ሓይቶኩም ከይደ ሒዘያ መፅያ፣ which is like ወላ ክገብሮ እንዳደለየስ ብፍርሒ ገለ መለ ገለ ዘይገብሮ ብዙሕ ሰብ ኣሎ። ሕጂስ like ንስኻ ከዓ you've been like ነዊሕ ዓመታት ኣብ ዩቲዩብ፣ plus guys ገባር ትብል ዩቲዩብ ኣላ፣ ሱፐር ገባር፣ don't forget to subscribe. Yeah, so like what advice do you give? Yeah, ከምዘልካዮ like I think like ብጀነራል ብሓፈሻዊ like ኤርትራውያን like ኩላትና like ፕራይቬት ኢና፣ ፕራይቬት ኢና ከዓኒ እንካ ንሓስብ ኢና እንታይ ሰብስ እንታይ ከም ዝብል፣ ጃጅ ከም እንታይ ከም ክብለና ገለ ኢልናስ ንሓስብ ኢና። So ኣብኡ ምስ በፃሕና ሕጂ ሓደ ግዜ ነብስና ደው ነብላ ኢና ካብቲ ንደልዮ ክንበፅሕ ምንታይ። So ብዝኾነ ሶሻል ሚድያ ድዩ ብዝኾነ ኮይኑ ሲ ደው ነብላ because ንፈርሕ ሰባት እንታይ ክብሉና እዮም ወይ እንታይ ከመይ ክርእዩና እዮም ኢልና ንፈርሕ። እቲ ንበፅሖ ቦታ ሲ ኣይንበፅሖ ኢና because ፈሪሕና ጃጅ ከም ዝገብረና ፈሪሕና። ኣቦና እንታይ ክብሉ፣ ኣዴና እንታይ ክብሉ፣ ዝኾነ ሰብ እንታይ ክብሉ ኢሎም ዝፈርሑ ኣለዉ። ናቶም ድሪሞም ሲ ክበፅሖ ዘይክእሉ because they're scared to, you know, get judged. ሕጂ ኣብ ሶሻል ሚድያ ተበፂሕኻ ብርቱዕ እዩ ነብስኻ ኣብ ቅድሚ ካሜራ ኣቲኻ ክትዛረብ ፍሪሊ ከም ዘለኻዮ ወይ ዘለኻዮ ዓይነት ኮንተንት ክትገብር because ብዙሓት ሰባት እዮም ክርእይዎ። And then like I said, ኤርትራውያን in general ሓበሻ people, they're very judge, you know, they're gonna judge you based on what you put on the internet. So sometimes you ሓደ ግዜ like ነብስኻ እንድሕር ትመስኣኻ ደለኻዮ ትገብሮ ሲ ኣይትገብርን ኢኻ because ወይ እቲ ቋንቋኻ እቲ ዘረባኻ ገለ ሲ እንድሕር ትምለስ because ካልእ ከይትመስል ኣብ ኢንተርኔት ዘለካ። ግን fear, you have to, like you said, face your fear. ነብስኻ ሲ face the fear ትገብር ኣለካ። ዝኾነ ዘለኻዮ ክትበፅሕ ተደሊኻ ሲ face your fear. You have to fail in order to be successful. ትኽክል። እንድሕር ፌል ዘይገርካ ሰክሰስፉል ክትኮን ኣይትኽእልን ኢኻ ብዝኾነ ነገር። So ብዝኾነ ሶሻል ሚድያ ድዩ ገለ እንድሕር ዘይፈቲንካዮ ሲ ከመይ ጌርካ ትፈልጥ ሰክሰስፉል ከም ትኾን? ኣብዚ ማማ ገበረቶ ኢድካ ሲ ክትፍትና ኣለካ ዝኾነ ነገር። ሕጂ ብኸምኡ ኣነ ዋላ ሕጂ ኣብ ቅድሚ ካሜራ ገለ ኣይፈትን እየ like ነብሰይ ክኣቲ ክዛረብ ካብ መጀመርታ። ግን ክፍትና ኢለ ወላ ሰክሰስፉል ኣይኹን ወላ ኣይኹን ኢለ ኣትየዮ ጀሚረዮ። እንድሕር ከይፈተንካዮ ከዓ ሰክሰስፉል ኣይትኾና። ፈቲነዮ ቁሩብ ተስፋ ረኺበ፣ ገሊኦም ሰባት ዝፈትዎ ረኺበ፣ ብኡ ገይረ ቀፂለ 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 ድሓር ኣብዚ ዘለኹ ደረጃ ክበፅሕ ጀሚረ ማለት እዩ። So at the end of the day ዝኾነ ድሪም ተሊካ ዘፍርሓካ ድሪም ክኾን ኣለዎ። ዘየፍርሓካ እንተኮይኑ ድሪም ኣይኮነን ማለት እዩ። ሪካሎ because ድሪም ሓስቦ ጥራኻ ንለካ። So እንድሕር if you dream it, you can achieve it too. You just, you have to ነብስኻ ሲ ስቴፕ ገባካ ንእሽተይ ስቴፕ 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 እናወሰድካ eventually ዝበፅሓኻ እታ ድሪም። So that's the goal. ኣነ ሕጂ ድሪም ኣለኒ፣ ዳይሬክተር ክኾን ድሪም፣ ግን ስቴፕ ስቴፕ ይወስድ ኣለኹ ናብኡ ክበፅሕ። The same thing, whatever you want to be. You want to be a soccer player? Practice, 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 practice. Team, game, game. ንዓባኻ ትኸይድ ኣብ ዝኾነ ማለት እዩ። Like ዝኾነ ዕላም ተሊካ ናይ ድሪም ማለት እዩ። Just ከፍርሓካ ኣለዎ እቲ ድሪም። ግን ዘየፍርሓካ ተኮይኑ እቲ ድሪም ዓብይ ይኮነ እቲ ድሪም። So you have to dream big. Like ዝኾነ ማለት dream big, you feel me? Like at the end of the day ድሪምካ ንስኻ ጥራይ ኣቺቭ ክትገብሮ ትኽእል። ዝኾነ ሰብ ኣቺቭ ክገብሮ ኣይክእልን እዩ። That's right. ንስኻ እንድሕር ኣቺቭ ክትገብሮ ዘይክእልካ ኮንካ ናትካ ፎልት እዩ። ናይ ዝኾነ ፎልት ኣይኮነን። So ሪስፖንሲብል ትወስድ ኣለካ። Like if I don't make it the dream, it's okay. ተማሂረ ድሓር እንታይ ተጋጊልካ ዕሪኻዮ ብኻልእ መገዲ ጌርካ በፅሓት ትጅምር። ዋላ 20 ግዜ ይወስደልካ ዋላ 100 ግዜ ይወስደልካ፣ that's life, you know? ትወድቕ ትድይብ፣ ትወድቕ ትድይብ፣ ትወድቕ ትድይብ፣ ከምኡ እዩ። So you just have to face your fear. Right. You have to try new things. Right. Yeah. Yep. That's true. Thank you. ሒዝካ ከላ like one more question, please. Yeah. So ኣነ personally, like in general ከ ናይ ብዙሕ ሰብ ንኣብነት ሕጂ ኮንተንት ክሬተር ክትከውን ሰባት እንታይ ይሓስቡ፣ like you have expensive camera, expensive equipment, like ወይ big knowledge ገለ፣ like you know ብዙሕ መፅሓፍቲ ዘንበብካ ወይ ገለ ከምኡ ቢግ ክስታይ ክህልወካ እዮም ሰባት ዝሓስቡ። Personally ኣነ I used to think that like ከምዚ ንእሽተይ ኮንተንት ድሕሪ ገይረ ሲ ወይ ንኣብነት ሕጂ like I saw your video like all the time፣ ኩሉ ሻዕ ርእየ ናትካ ቪድዮ። ክሪኦ ከለኹ like ፅቡቅ ኳሊቲ ኣለዎ እቲ ቪድዮ፣ ፅቡቅ ኮንተንት ኣለዎ፣ ኤዲቲንግ ገለ መለ ገለ ቤላ። ሽዑ ኣነ ከምኡ ተዘይ ገይረዮ፣ oh, that means ናተይ ቪድዮ ሰብ ኣይርእዮን ኢለ። ናብኡ ንክትበፅሕ ስኻ it take you like so much time. መጀመርታ ቪድዮ ከይድኩም ናይ ገባር ተሪኢኹማ፣ it was like ፉትቦል ኮፍ ኣቢልካ ካሜራ ገለ like ክስታይ እዩ ነይሩ። ሽዑ ካብኡ ጀሚሩ like ኤዲት እንዳገበርካ ኳሊቲ ዘለዎ ገለ ገለ እንዳወሰኽካ ኣብዚ ደረጃ በፂሕካ። ሕጂ ኢዝና ኣብ ካሜራ ጥራይ ኣይኮነን፣ in general ወላ ቢዝነስ ይኹን ወላ ኣብ ገለ ይኹን like ኣብ ዝኾነ ነገር ሲ ሰባት ንኽጅምሩስ ብዙሕ ነገር ክህልዎም ኣብ ኢዶም ደልዩ። ሕጂ like do you think important እዩ እቲ like ናይ ካሜራ ኳሊቲ ምህላው ወይ like you know of course ሰብ ኣይርእዮን እዩ ቪድዮ እቲኻ ቀልጢፍካ ብሓንቲ ግዜ ኣይኮነን፣ ኩሉ ሰብ ኣይኮነን ተራእዩ። ሕጅስ እንታይ ትብል like ኣብ ከምዚ ዓይነት ፖይንት? ያ፣ ኣነ ዝብል ኣነ ሕጂ ብዘለካዮ ሪሶርስ ዘለካ ኢኻ ትጥቀም ዘለካ። ሕጂ ሪሶርስ ናይ ኣይፎን ተሊካ ብኣይፎን ወላ ቭሎግ ትገብር ትለካ ተሊካ ኣሎ፣ ብኣይፎን ቪድዮ ተውፅእ ትለካ፣ ብኣይፎን ስእሊ ክትስእል ትለካ። ዋላ ፎቶግራፈር ክኾን ተደሊ ኣነ ሕጂ እዚ ኣይፎን ተልያትኒ ብሪሶርስ ማለት እዩ ካሜራ ንዝሕልሊ ዘይብለይ። ሕጂ ክልተ ሰባት ኣለዎ። ሕጂ ሓደ ሰብ ኣለዎ ቴሌፎን፣ ሓደ ሰብ ከዓ ኣለዎ ቴሌፎን ይበሎ። ክልቲኦም ሰባት ኣለዎ ቴሌፎን። ሓደ ሰብ ፎቶግራፈር ክኾን ደልዩ፣ ሓደ ሰብ ከዓ ፎቶግራፈር ክኾን ደልዩ። ክልቲኦም ፎቶግራፈር ክኾን ደልዮም፣ ክልቲኦም ኣይፎን ኣለዎም። ሓደ ሰብ ሕጂ ኣነ ረዲ ኮንኩን ኢለ ካሜራ ስጋብ ዘምፅእ ስገዝእ ክፀንሕ ይብል። እቲ ሓደ ወይ ግን ኣይፎናትን ብኣይፎን ክጅምር ይብል። ሕጂ መን ሕጂ እቲ ኣይፎን ጀመረ። ሕጂ ፎር ኤግዛምፕል ንበሎ ፎቶግራፈር ክኾን ኢሉ ጀሚሩ ብኣይፎን ክላይንት ገለ ሒዙ፣ ድሓር ድሕሪ ዓመት ገለ ካሜራ ገዚኡ ንበሎ። ሓደ እቲ ሓደ ግን ካሜራ ገዚኡ ንበሎ ሸዓ ኣብቲ ዓመት። ክልቲኦም ሕጂ the same ካሜራ ኣለዎ። እቲ ሓደ ግን more experience ኣለዎ፣ more ሕጂ ናቲ ካሜራ ፈሊጥዎ already. He's gonna go more farther. ወላ እቲ ሓደ ልዕሊ ካሜራ ወላ ዓባይ ገዚኡ ይግዛእ፣ more expensive ወላ ካሜራ ይግዛእ፣ ግን እታ ቱል ኣይፈልጣን እያ፣ ኣይተጥቀመላ፣ ለርን ኣይገበርን፣ ኤክስፒሪየንስ ኣይገበርን፣ ፌል ኣይገበርን። ተረዲካ ኣሎ። ሕጂ ሪሶርስ ዘለካ ብዘለካ ክትጥቀም ኣለካ። ካሜራ ድዩ ብዝኾነ ኮይኑ ዘለካ ተጠቂምካ ወላ like for example ሕጂ let's say ኣክተር ክኾን ደሊኻ ንበሎ፣ ያኩ ኣክተር ክኾን ደሊ ንበሎ። ክልቲኹም ኮንኩም ገለ ሰርሑ ብሓንሳብ ኮንኩም፣ obviously ኣብ ኔትፍሊክስ ኣይትኣትን እያ። ኣይትኣትን እያ of course. ግን ተሓጋገዙ ኣለኹም። ትፈልጥ ሪሶርስ ናትካ ወላ ካሜራማን ኮንካ ኣክተር ኮይኑ ብሓንሳብ ኮንኩም ተሰራሒኩም። እሱ ግን ክፅበ ክእል እዩ፣ ያኩ ክፅበ ክእል እዩ እና ክፅበ እየ እስካብ ሓንቲ ናይ ዳይሬክተር ኤጀንሲ ገለ ሃየር እስካብ ዝብሉ ክፅበ ይኽእል እዩ። ክፅበ ክእል እዩ ወይ ክጅምር ክእል እዩ ሕጂ ኣብ ዘላቶ ቦታ። ሪሶርስ ዘለካ ኢልካ ትጥቀም ኣለካ። ብዝኾነ ኮይኑ ካብ ዚሮ ክጅምር ኣለካ። ነንከዓኒ ፅቡቅ ነገር ካብ ታሕቲ ጀሚርካ ኣብዚ ምስ በፅሕካ ኬፍ ኣለዎ ክትሪኦ ድሕሪት ተመሊስካ ከምዚ ጀሚረ ከምዚ ነይሩ። ሕጂ ሓደ ግዜ ንበልካኒ ሓይካ earlier ተመሊስካ ትሪኦ ዶ እቲ ቪድዮ ካገልካኒ ብዙሕ ኣይኮነ። ሓደ ሓደ ግዜ ግን ይምለስ እየ፣ like I see the old video I make, like you said, like when I started playing soccer ብካሜራ ብካምኮርደር ካሜራ ከማን ኣይኮነትን፣ ከምዚ ካምኮርደር ነይራ ባ ቀዲሐ ጀመርኮ እዩ ማለት እዩ። ሕጂ ንሱ ንድሕር ዘይጀምሮ ኣብ መፃሕኹ ነይረ። ተረዲካ ኣሎ። And then ከዓኒ another thing is social media ገለ እንተኮይኑ like perfectionist ገለ ክትኮን የብልካን፣ because እታ ዝገበርካያ ሸዓ ሸዓ ናትካ ታይም እያ ነይራ ሸዓ። ሞመንት። ሞመንት እያ ነይራ እሳ። እሳኻ ናትካ እያ ነይራ፣ ግን ምስ ሓለፍካያ እታ ሞመንት ካልእ ሰብ ምስታ ሞመንት ከነክት ገብር ይኽእል እዩ። ካብኣ ለርን ገብር ይኽእል እዩ። That's why ሕጂ ነዚኦም ኣሕዋተይ ወላ ነገር እዮም። እዚ ሕጂ ፐርፌክሽኒስት እዩ። እዚ ሕጂ very very like you know like professional cameraman እዩ፣ ግን ሓደ ግዜ ኣብ ሓንጎሉ ይኣቲ you know ደው የብሎ በዓል ነፍሱ። ግን ንሱ ንዓኻ ጥራይ ዝሃስየካ ኣይሕግዘካን እዩ። So you have to just keep posting whatever you want to do. ፖስት ገብረልካ ነብስኻ ክትሪኣ ምታን ለቨል ትገብር ከለኻ። ድሓር ምስ ተመለስካ ክትሪኦ ከለኻ፣ ዋ፣ ኣብዚ ነይሩ፣ ከምዚ ኣምፅያ፣ እዚኣ ኣብዚ ገይረ እያ፣ ክስሕቀሉ ትኽእል ኢኻ። እዚ ገይረ ተጋጊየ ኢልካ ነብስኻ ትምህራ ዘለኻ every day. So you just gotta keep going every day. ሚስቴክ ትገብር ኣለካ፣ ትመሃር ኣለካ፣ ትሓት ኣለካ። Another thing, connection, network. ኔትወርክ ክህልየካ ኣለዎ። ዝኾነ ነገር በይንኻ ክትገብሮ ኣይትኽእልን ኢኻ። ኣነ እዚኣ ኣብ ኮሌጅ ከለኹ፣ I wish I knew it, you know? መሓዙተይ ገለሲ ኩሉ ነገር ሲ በይነ ገብረ እየ ዝብል ነይረ። ይኽእል እየ ዝብል ነይረ። ከምዚ ኩሉ ኤርትራውያን ሲ ሓያላት ኢና ንብለካ፣ ኩሉ ነገር ሲ ባዕልና ክንበፅሖ ኢና ንብል። ግን ኣብዚ especially ኣብዚ ሶሻል ሚድያ ኢንዱስትሪ ተኣቲኻ ገለ ብእንታይ፣ ንመን ትፈልጥ እዩ እምበረ እንታይ ትፈልጥ ኣይኮነን። It's not how well you could do the job or it's who you know. Literally ኣብ ዝኾነ ኢንዱስትሪ ወላ ካልእ ኢንዱስትሪ ኣቲኻ ኮኔክሽን እዩ። ብዘይ ኮኔክሽን ኣብ ዝኾነ ክትበፅሕ ኣይትኽእልን ኢኻ። So good connection ክህልየካ ኣለዎ ምስ ሰባት, you know, genuine, you know, so that later on ይሕግዙኻ ይኽእሉ እዮም። ኣብ ዘለኻዮ ቦታ ከእትዩኻ ይኽእሉ እዮም። So connection የድልየካ እዩ ኣነ ዝብል ኣብ ዝኾነ ኮይኑ። Good business connection ክህልየካ ኣለዎ ምስ ሰባት። Genuine. That's good. Thank you. So last question for Mama Gabar. You know, ሕጂ ካብ ዩቲዩብ ካብ ጀመረ I think 4 ዓመት ገለ ጌርክ ኣለኹ from what I see, I think ኣብ ዩቲዩብ I think ከምኡ ዶ ክገብር? Yeah, 4 years ገለ። ሕጂ ኣብ 4 ዓመት almost ኣብ ዝኾነ ገዛ ናትኪ ቪድዮ ይርእዩ እዮም። ሓንቲ ዕሊ። ሓንቲ ከዕልለኩም እየ። ዳላስ ከድና ነርና፣ በቲ ኮሮና ግዜ እዩ ነይሩ ሲ። ድሓር ዳላስ ከድናስ ኣብ ብዙሕ ቦታ እዩ ዝረኽበኒ ዘጋጥመኒ፣ ግን ሓንቲ እዚኣ ከዕልለኩም እየ። ኣብ ዳላስ ከድናስ ድሓር ኣነ ከዓ ብተፈጥሮይ ከዓኒ ከምዚ ሃግ ወሃቢት ንሰብ በቃ ከምዚ ከምኡ ደስ ይብለኒ እዩ በቃ። ከምዚ ፍቕሪ በቃ ንሰብሲ ሓቑፍ ኣቢልካ ምስዓም ገለ ይፈቱ እየ። ግን ኮሮና እዩ ነይሩ ሽዑ፣ ንሰብ ዘይትሰዓዓመሉ ማለትሲ ምቕልል ኢልካ ንሰብሲ ከምዚ ኣይትብልን ኢኻ። ሕጂ ደሓር ሓንቲ ምስ ክልተ ደቃ መፅያ፣ ኣብ ካስኮ ኢና ከይድና፣ ምስ ጓለይ ከይድና ሾፒንግ ክንገብር ኢልና ከይድናስ ምስ ደቃ መፅያ ብጣዕሚ ዕብድ ኢላ ዕብድብድ ኢላ በቃ። ኣነ ከዓ ብዙሕ ፌመስ ኣይኮንኩን ነይረ ሽዑሲ፣ ዳርጋ እቲ ኮሮና ናብ ምግዳፍ ገፁ እዩ፣ ግን ንሰብ ከምዚ ግርህ ኢልካ ኣይትስዕምን ኢኻ። ሕጂ ብዙሕ ከዓ ከምዚ ሕጂ ዘለኹ ከዓ ብዙሕ ኣይፌመስኩን ነይረ። ሰብሲ ከምኡ ኢሉ ተገዲሱሲ ክስዕመኒ ወይ ሰላም ክብለኒ ገለ፣ እንደገና ኣብ ዩቱብ ርእዩንስ ርእዩ ዘለልየኒ ወላ ኣይመስለኒን እዩ። ኖ ካሊእ ኣይብል እየ ንገለ ገለ ሰባት ከማን ናሚ ኣነ ኮንኩን ገለ ይብል እየ። ኖ ንስኺ እምበረ ይብላ። ገለ ከዓ ብዙሕ ሰብ ከዓ ድምፀይ ከዓ ይፈልጥዎ ከዓ፣ እዚ ድምፂ ዝፈልጦ እየ፣ ኣበይ እየ ዝፈልጦ ንገርኒ ደኣ ገለ ይብላኒ። ሕጂ እዚኣ ሰበይቲ ግን ምስ ክልተ ደቃ እያ። እተን ቆልዑ ከዓ ንኣሽቱ እዮም፣ ናይ 2 ዓመት ገለ እዮም እተን ቆልዑ። ክልተ ደቃ ክልተ ዋልድ እየን። ሕጅስ ሓር ምስ ረአየትኒ ርሕቕ ኢላ ሪኣትንስ ጎያ መፅያ፣ ኦ ማይ ጋድ ተመስገን ገለ መለ ኢላ በቃ እንኳዕ ረኸብኩ፣ ፅንሒ ደቂ ኣለዋ ኣብቲ ከምፀን ፅንሒ ደቂ። ብጣዕሚ እተን ቆልዑ ከተልምዶም ኢላ ከምዚ ናይ ሓበሻ ከተልምዶም ኢላ ሕጅስ ኢላስ ንደቃ ወላ ሰላም ክብለላ ንሳ ከዓ ሰላም ክትብለን ደልያ ማለት እዩ። ኣነ ከዓ ፍርሕ ኢለ ማለት እዩ። ዋእ ኣነስ ካብ ካሊፎርኒያ ወፂአ ሕማ ከማን ገለ ከየሕምማ ወይ ከዓ ኣደ ቆልዑት እያ ገለ ኢለ ፍርሕ ኢለ በቃ በል ኢለ ከምዚ ኢለ ጥውይ ኢለ ከምዚ ሰላም ኢለያ፣ ንደቀይ ከዓ ሰላም በልየ ኢላትኒ ክብለን ኣይከኣልኩን ግን ሶሪ በዚ ምኽንያት ይቕሬታ። ሕጂ ብጣዕሚ ስታይ ገይራ ማለት እዩ። ሓንቲ ከዓ ኣብ ቤተክርስትያን ኣብ ቸርች ከዓኒ ንዛረብ ነዕልል ገለ ምስ ደሓርስ ጥውይ ኢላ ከምዚ ኢላ ደሓር ጥውይ ኢላ ሪኣትኒ፣ ደሓር ሪኣትኒ ዋእ ገፀይ እንድዒ ኣብይዋ መስለኒ፣ እዚ ድምፂ እዚ ፈልጠ እየ ኢላ። እዚ ድምፂ እዚ ትፈልጠ ኣበይ ትፈልጠ ንገርኒ ጥራሕ ኢላትኒ። ቤተሰበይ ኢኺ ኢላትኒ። ዋእ ኣበይ ትቕመጥ ተበልኳ ከዓ ካብዚ ስቴት ወፃኢ ካብዚ ናህና ገሻ እያ መፅያ። ገሽ ክትፈልጥ ዶ ከምዚ ገለገለ ዝበለትኒ፣ ኣይ ኣይፈልጥን እየ ኢለ፣ ኣነ ከዓ ወፂአ ኣይፈልጥን እየ ካብዚ ከይደ ኣይፈልጥን እየ ገለገለ ናብኡ ገለ ኢለ። እሞ እዚ ድምፂ እዚ በቃ ይፈልጦ እየ ገለ ኢላትኒ። ደሓር ግን እተን ምስኣ ዝነበራ ስለ ዝፈለጣኒ ንዓይ ኣብ ዩቱብ ክትፈልጥያ ኢለንኣ ማለት እዩ። ኦ ኢላ ዕቑፍ ኣቢላ ክትፈትወኩም ምስ ወድኺ ከመይ ኣሎ ትወድኺ ገለ ገለ ኢላትኒ። ጓለይ ከማን ምሃብኮ ገለ ገለ ኢላትኒ። ሳሚ እዚኣ ክንደልያ ኣለና። እዚኣ ወሲኸላ እየ ደሓን። ኖ፣ ግን ኣላ ኣዴ ማርያም ኣብቲ ዩቱብ ኣለዎ ገሊኦም ዝብሉ። ጓለይ ክበኪ ገለ ኢላ። ይዋሰን እዩ፣ ያ፣ ይዋሰን እዩ። ብፍላይ ካብ ካናዳ ብጣዕሚ ስርየስ ኮይና ሓይታ ነይራ ሓንቲ። ደስ ይብለኒ ኢለ ኣነ ከዓ ሓቂ ደስ ይብለኒ። ሓቂ በዚ ምክንያት ደስ ይብለኒ ኣነ ብዘይ ቃል ዓለም። ግን እሱ እዩ ዝውስን፣ እሱ እዩ ዝውድእ። ሬዲ ኮንኩን ኢሉ። ሕጂ በቃ ክጸኒሐ ስለ ዝበለ እምበር ደስ ይብለኒ። እታ ቆልዓ ከዓ ግዜ ክንቀትለላ ኣይንደልን ኢና ኣነይ። By the way, application open ክንገብሮ ኢና፣ ኣፕላይ ክትገብሮ። Application will be open soon. ስለዚ በቃ ብዙሕ ሰብ እዩ፣ ብፍላይ ሕጂ ኣብ ዝኾነ ቦታ እንተኸይደ ኩሉ ሰብ እዩ ዝፈልጠኒ። ደስ ይብለንን ይሓፍር ከዓኒ። ከምዚ ኣብዚ ትርእዩኒ ኮንኩን። ብፍላይ ኣብ እኩብ ሰብ ክትከይድ ከለኻ ኣብ ሓጎስ ይኹን ኣብ ሓዘን ይኹን ኩሉ ሰብ ይፈልጠካ። ሕጂሲ እዚኦም ስነ ጥበባውያን ናይ ዓድናሲ ናጽነትካ ከምዚ ገለ መለ ገለ ኢሎም ይዕሉ ንሰምዖም። ሕጂስ ሓቆም እዮም። ፍሉጥ ምዃንሲ ቁሩብ የሕፍረካ እዩ። ሰክፍ የብለካ እዩ። እምበር ብጣዕሚ ብዙሕ ኣጋጣሚ እዩ ዘጋጥም፣ ዋላ ኣብ ኤርፖርት ዋላ ኣብ ብዙሕ ቦታ፣ ዋላ ኢቭን ኣብ ኤርትራ ከይድና ከለና ሓደ ግዜ መዓስ እዩ ኣብ ኢሚግሬሽን ረኺብና ስእሊ ከማን ኣሎ ምሳና ተሰኣሉ ገለ ኢሉና ተሳኢልና። ሓደ ሽኮር ዝኾነ ንዓኹም ዝመስል ቆልዓ እዩ፣ መንእሰይ እዩ። ካብ ስዊድን ይመጽእ መስለኒ። ሕጂ ኣብ ስዊድን ኮይኑ ይከታተለና ነይሩስ ኣብ ኣስመራ ተራኺብና። ብዘይ ቃል ዓለም ርኢ ምስ ኣበለኒ ማማ ገባር ኢሉ በቃ ሰላም ኢሉኒ። ከምዚ ኢለ እንደ መፅየ ገለ ብጣዕሚ ኢና ንፈተኩም ገለ ኢልና ንሰኣል ኢሉ በቃ ተሳኢልና ገለ። ሕጅስ ኣብ ብዙሕ ቦታ እዩ ዘጋጥም። ኢቨን ኣብ ኣስመራ ዝቕመጡ ኢማጅን ኣብ ናይ ኣስመራ ሱፐር ገባር እዚኣ እባ ንገረለይ። እዚኣ ንገር በጃኻ። ላስት ታይም ዝኸድናሉ ኤርትራ ምስ ኣደይ ከይድና ኣብቲ ካፊ ሻፕ ምስ ኣደይ ኣብዚ ዓሚ እዩ፣ ዓሚ ላስት 2 ዓመት፣ ያ፣ 2 years ago። ቡን ሰቲና ናብቲ ካፊ ሻፕ ገለ ድሓር ሓደ ወዲ እናወፀና ከለና ደው ኣቢልና ፈጠርኩና ገሊና። ኦኬ፣ ኣብ ዩቱብ ፈጠና ገሊና። ኦኬ፣ ሰላም ገሊና ኢና። ድሓር ጓለይ ግን ብጣዕሚ እያ ትፈትወኪ ገለ ኢልዋ ንማሽን። ኦኬ፣ በቃ እንካ ቴሌፎን ናይ ኤርትራ ዛረባ ተለኻ ተጓል ገሊና ኢና። ሕጂ ኣብ ሓንጎለይ ሕጂ ካብ ኣሜሪካ ካብ ካልእ ዓዲ መፂኡ ኣነ ይሓስብ ነይረ። እቲ ወዲ ካብ ኤርትራ ኣብኡ ካፊ ሻፕ ሸት ነይሩ፣ ግን ካብ ካልእ ዓዲ ዝመፀ እዩ። ኣሜሪካ ድዩ ጀርመኒ ኢለ ይሓስብ ነይረ። ጓል ከዓ ትርእየና እያ ምጀለካ። ብጣዕሚ መዓልታዊ እዮም ዝርእይዎ ዝከታተሉ ከማና በቃ። እታ ጓል ከዓ ንእሽተይ እያ፣ like maybe like 5, 6 years old, 7, 8, 10 maybe. Yeah, ንእሽተይ እያ። ከምኡታት እያ። So ሕጂ ቴሌፎን ናትና ሂብናዮ፣ ሃበና ወይ ቴሌፎን ሃብኒ ኢለ ናቱ ወሲደዮ ቴሌፎን። ድሓር በቃ ደዊልናሉ ፅባሕ ትገለሲ ድሕር ግዜ ህሊካ ካፈ ክነሰተይ ብሓንሳብ ክነስቲ ምስ ጓልካ ገለ ክነውፅኣ ኢለ። ነውፅኣ ኢለዮ ገለ just because, you know, she support ማማ ገባር ክሓጉሳ ገለ ኢለ። ሕጂ ኦኬ በቃ እንካ ቴሌፎን ኣዛርባ ገለ ኢልና፣ ተዛርባ ገለ ኢልና። ንእሽተይ ቆልዓ እያ። ሰላም ድሓን ማማ ገባር ሂበያ ዛርብያ ኣለያ። ክትፍትያ ነገር እያ፣ ሰፖርት ትገብረኪ ኣለያ። ተዛሪባታ ገለ ድሓር ትግርኛ ገለ ዓይነት ውዒቱ ቆልዓ። ያ ማማ ገባር ንፈትወኪ ገለ ገለ ገለ። እወ፣ ብጣዕሚ እየ ዝፈትወኪ፣ ብጣዕሚ እየ ዝፈትወኪ ትብለኒ በቃ። ያ ድሓር ተዛሪባታ ገለ ድሓር ኣበይ ደኣ ትቕመጢ ገለ ኢላታ። ኣስመራ ኢላታ። እዋ፣ ኦኬ። ካበይ ዓዲ መፂኹም ካበይ ዓዲ መፂኹም ገለ ኢሎማ። ና ኣስመራ። ካብ ኣስመራ ኢላትኒ፣ ኣስመራ ኢላትኒ። ኖ ኖ፣ ካበይ ዓዲ ኣበይ ትቕመጡ ተበልኳስ ኣስመራ። ሽዑ ድሓር እወ ኣስመራ ትቕመጥ፣ እወ ኣስመራ ኢና ንቕመጥ። በቃ ብጣዕሚ ኢና ንፈትወኩም። ንዓኺ ብፍላይ ብጣዕሚ እየ ዝፈትወኪ፣ ኣነ ብጣዕሚ እየ ዝፈትወኪ ኢላትኒ። ወላ ቱባኣ ከዓኒ ክትረኽብዋ ኣለኩም ሓደ መዓልቲ ገለ ኢሉ ብጣዕሚ ስታይ ኮይኑ። ብጣዕሚ እያ ትፈትወኩም፣ ብፍላይ ንማማ ገባር ብጣዕሚ እያ ትፈትዋ ኢሉ። ሕጂ እሞ ኣይስክሪም ገለ ክነውፅኣ ኢልና ክልተ ግዜ ሰለስተ ግዜ ደዊልናሎም ንዖም ኣይጠዓሞምን። እምበር ተገሪምና ኣብ ኣስመራሲ ስጋዕ ክንድኡ ተገዲሶም። ዳውንሎድ ኢሎም ከለመለ። No, I think ኢንተርኔት ኣለዎ። ኖ ኖ፣ ኢንተርኔት ኣለዎ። ኢንተርኔት ኣለዎ ወይ ሼር ኣለዎ? ኣነ ኢንተርኔት ኣለዎም። ኖ ኖ፣ ግን they actually download the video ማለት እዩ። ኖ ኖ ኖ። I don't think so. ዋላ ኢንተርኔት ሃሊኩም ከማን እቲ ማዕረ ክንዱ ዩቲዩብ ክርእዮም ዝኽእል ኢንተርኔት ኣይኮነን መሰለኝ። እንታይ እዮም ግን ዝገብሩ? እዚ ኖርማል ኣብ ዩቲዩብ ዝዝርጋሕ እቶም እንዳ ኤሌክትሮኒክስ ገለ ዘለዎም ዋላ ኖርማል እዚ ናይ በዓል ሎግቪቫ ገለ ምሻለ እዚ ኖርማል ሪኣክሽን ገለ ዝገብሮ ዋላ ንዑስ ዳውንሎድ ገይሮምስ ኣብኡ ከም ተኸታታሊ ሸር ይገብሩ። ይሸጥዎ። ሕጂ ከምኡ ቪዲዮታት ገለ ከም ዝኾነ ደሓን ደሓን ቪው ዘለዎ ቪዲዮታት ዳውንሎድ ዳግበሩ ናይ ከምዚ ቪዲዮ ኣለና ዳበሉስ ሜይቢ 5 ቅርሺ 10 ቅርሺ ዳግበሩ ይዝርግሕዎ እዮም። ናይ ማይ ቢዳ። ሽዑ ሓደ ሰብ ተሒዝዋ ሽዑ እሱ ሸር ኢት ገይሮም ሸር ይብልዎ ማለት እዩ። ናብ ኩሉ ክስታይ ይገብሩ። ኖ ኖ፣ ኣነ ደኣ እንታይ ተረዲእኒ ገለ ሕጂ እዚኦም ህብትም ዝበሉ ዋይፋይ ኣለዎ። ዋይፋይ ኣለዎም ክብር ዝበለ ግን። ስጋብ 50 ዶላር፣ 100 ዶላር ከምኡ ገለ። መሲልኒ። ከታ ጓል ንእሽቶ እያ። ያ። I don't think ኣብ ሼር ገለሲ ትበፅሕ መስለኒ። Maybe. Like እወ፣ ሕጂ ሲ I think ከምኡ እዩ። እቶም ዓቕሚ ዘለዎም ሲ ዋይፋይ ደሓን ዝኾነ ይገዝእዎ እንድዮም፣ ዋይፋይ ብገንዘብ ክስተገብሩ ይኽእሉ እዮም። ይገብሩ እዮም። እወ፣ ሕጂ ብጣዕሚ ተገሪምና ግን ንሕና። ያ፣ I know. ተገሪምና ኣብ ኤርትራ ሲ ያ። ብጣዕሚ ድማ ሽመን ገለ ናልዒላ በቃ ማማ ገባር ኣነ ንዓኺ ብጣዕሚ መፂፂ ዘረባ ኸዓ ፅሩይ ትግርኛ። ዋ፣ እቲ ዝቆልዓ ሲ ካበይ ዓዲ ዲኣም መፂኦም ኢልና ግን ኣብ ኤርትራ ኮይኖም ከምኡ ኢሎም ኣድኒቖም መስታይ ክብሉኻ ግን ይገርመካ እዩ፣ ብጣዕሚ። ብጣዕሚ ይገርመካ እዩ። I know. So ሕጂ ንዓና ሓትከና ሓተካ ሕቶና። ኣማልሳ፣ I got you. All right, so you ready? Yep, I'm ready. All right, so ሕጂ ሶሻል ሚድያ ጀሚርካ ኣለኻ? Yep. ትግርኛ ጀሚርካ ኣለኻ? Yes. All right. እዋ። ኣብ መጠረሻ ዕላማኻ ናትካ እንታይ እዩ ክትበፅሖ ትደሊ? ሶሻል ሚድያ ኢንፍሉወንሰር ክትኮን ትደሊ ወይ ኣብ መጠረሻ ዕላማኻስ እንታይ? What's your dream? መጠረሻ። So ናተይ ፕላን, like, I wanna be the first Eritrean YouTuber, like, million subscribe ክሃርማ። Okay, yeah, yeah, you got this. That's the plan, like, the first Eritrean, like, ከምዚ ናይ ሚውዚክ ቪድዮ ገለ ዝገብሩ ዘይኮነስ, like, content creator ኮይኑ ብወልቂ፣ yeah. So more ሲ, like, ከምዚ ላንጉጅ ከርእየኩም ዝፀናሕኩ, like, ብ10 ገለ ላንጉጅ ዝተፈላለየ ገይረስ እቲ ቪድዮ ክዝርግሖ። ሽዑ more ከዓ I want the video to be, like, ከምዚ ኤዱኬሽናል ክኾን እየ ዝደልዮ። ኢንፎርሜሽናል ገለ፣ more ፖድካስት, like, ከምዚ, like, ምስ ዝኾነ ኤርትራውያን ኣብ ፅቡቕ ሌቨል ዘለዉ ሰባት እንዳምፃኹ ገለ፣ more ከዓ ወላ ብዛዕባ ትምህርቲ ገለ፣ because I feel like ኣብ ዩቲዩብ ክሪኦ ከለኹ ዝጀመርኩሉ ሜን ምኽንያት ወላ 75 ሃርድ ክጅምር ከለኹ ከምኡ ዓይነት ኢንስፓየር ዝገብረኒ ሰብ ደሊ ነይረ። ከምኡ ዓይነት ሰብ ኣይነበረን። So, like, why not me ኣነ ዘይከውን ኢለ, like, ጀሚረ ነቲ ክስታይ። So ኣብ ናይ ኤርትራውያን ክስታይ ከዓ ቻነል ገለ ናይ ዩቲዩብ መብዛሕትኡ ሰብ እንታይ ኢሉ ዝሓስብ፣ ውሑድ ሰብ እዩ ዘሎ፣ ላዕሊ ክኸይድ ኣይክእልን ኢሉ እዩ ዝሓስብ። So, like, ድሕሪ ጀሚሩስ ወይ ብእንግሊሽ ክጅምር ዝደሊ ኩሉ ሰብ ክሰምዖ፣ ወይ ከዓ ብትግርኛ ተኮይኑ ሰብ ኣይርእየኒ ጃጅ ክገብረኒ ኢሉ እዩ ዝሓስብ። So ኣነ ፐርሰናሊ ብምሉእ ሰብሲ ዝፈትዎ ሞር ከዓ እቲ ናህና ናይ ኤርትራ ቻነላት ገለ ኣብ ፖለቲክስ ኣብ ገለ ገለ ኮይኑ ቱ ማች፣ ቱ ማች ሲ ውላዕ ኣቢልካስ, like, ፖለቲክስ ገለ መለ ወላ እቶም ፋሚሊ ገለስ ከምዚ ዓይነት ፕሮግራም ገለሲ የለን። That's why ዓንተ ወይ ዘምፃኽዎ, like, ኩሉ ሰብ ክጅምር ሪኮመንድ ትገብሩ, like, ነቲ ፖለቲክስ ሲ ብኻልእ ክትቅይሮ ዓይነት ክትዕብልሎ እሞ ብፍቕሪ። ሽዑ, like, ከምዚ ቲቪ ሾው ዓይነት ኮንሲስተንትሊ ሕጂ, like, the only ቻነል ዘሎ ከምዚ ዓይነት ንኩሉ ሰብ ፋሚሊ ክሪኦ ዝኽእል ሕጂ ራእይ ኣብዚ ሱፐር ገባር ኣሎ፣ like, ዳይሬክተር፣ ፊልም ሜከር ኣብ LA ኣብ ዓቢ ፕሮዳክሽን ዝሰርሕ፣ ንዑ ክርእይዎ ኢሎም ክመፁ ክእሉ እዮም። ንያኩ፣ ንዓይ፣ ንማማ ገባር፣ which is ኣብ ኩሉ ሌቨል ኣለና ንሕና። ሕጂ ከምዚ ተሎ ሲ፣ ሕጂ ኩሉ ሻዕ ኣይኮንኩም ትመፁ ንስኹም፣ not every day, like, ከምዚ ብሰሙን ኣብ ወርሒ ገለ ኢኹም ትመፁ። ሕጂ ከምኡ ዓይነት ክረኽቡ ኣይክእሉን እዮም እቶም ሰባት፣ like, ኮንሲስተንት ኮይኖም ክርእይዎስ ኣይክእሉን እዮም። ሕጂ ኩሉ ሰብ ብብዝሒ ድሕሪ ከምኡ ኤርትራዊ መፂኡ ግን, like, እቲ ፖለቲክስ እቲ ገለ ገዲፎም ሲ ናብ ከምዚ ክመፁ እዮም ዝብል እምነት ኣለኒ። ከምዚ, like, more entertain and educational ዝኾነ ቪድዮ ክርእዩ ማለት እዩ። Yeah, I agree. So that's the plan. Yeah, that's ኣሜን፣ ኣሜን። You're gonna do it, man. I believe in you. Like, በቲ ትኸዶ ዘለኻ, you're gonna do it. And ሓቅኻ ኢኻ, like, I'll be trying to say this, ኣነ ወላ, like, political, like, ኣነ ወላ ኣብኡ ገለ ኣይኣትን እየ። Like, there's more to life than political ነገር, you know? Political ቀሊል እዩ ክትዛረበሉ፣ ዝኾነ ሳይድ ክትድግፍ፣ ዝኾነ ቪው ክትረክብ ቀሊል እዩ። It's easy፣ ግን ንሰብ እንታይ ኢኻ ትምህር ዘለኻ? ንሰብ ትሕግዝ ዘለኻ፣ ንሰብ ኢንስፓየር ትገብር ኣለኻ፣ ብፖለቲካ ኣይትገብርን ኢኻ። ንሓንቲ ትድግፍና ኣለኻ። ነታ ግሩፕ ከዓ ትድግፍ ዘለኻ እምበር፣ ዝኾነ ሲ ኢንስፓየር ኣይትገብርን ኢኻ በቲ ፖለቲካል ቪድዮ ወፂኻ ማለት እዩ። So that's why ኣነ ወላ ፖለቲካ ገለ ኣይኣትን እየ፣ ግን ከም ዝበልካዮ more to life ኣሎ፣ more than political ነገር። ንዓድኻ ንህዝብኻ ብምንታይ ከም ትሕግዛ ሲ ካብኡ ንላዕሊ ኣሎ። ተረዲእካ ኣሎ? So እስኻ the right path ኣለኻ ማለት፣ the right direction ኣለኻ፣ ፅቡቅ ነገር ትገብር ኣለኻ። እስኻ ተቐፂልካዮ ሚልዮን ቀሊል እዩ። ተቐፂልካ ቀሊል እዩ። Yeah, so ስፔሻል, like, ኤርትራ ኢልካ ሰርች ድሕሪ ጌርካ ሕጂ ሙቪ፣ ሚውዚክ፣ ፖለቲክስ። Like, that's all you see. ሕጂ ያንግ ኮይኑ ጀነሬሽንስ ናይ, like, ኤርትራ ቪድዮ ርአ ወላ ኢልካ it's rarely ክርኢ ዝኽእል። ሕጂ, like, more ንሕና ሱፐር ገባር ወላ ማማ ወላ ያኩ, like, ከምዚ ብያንግ ኮይኑ ሲ ልክዕ ከምቲ ብእንግሊሽ ትርእይዎ, like, ብትግርኛ ከምኡ ዓይነት ኮንተንት። So, like, please subscribe to Mama Gabar and Super Gabar. No, yeah. At least, like, 100K ሲ by the end of the year. ክንደይ ኣቲኻ ኣለኻ ሕጂ? I just start, like, ራብዐይቲ ቪድዮ እዚኣ ግን 2000 something 2000? Okay. Subscribe. 5000 ኣብፅሕዎ እዚኣ ዓመት ከይተወደት ከላ። ያ፣ ሶ ድሕሪ 2 ወርሒ፣ 3 ወርሒ ኩልኩም ሳብስክራይብ ግበሩ። ያ፣ ሳብስክራይብ ግበሩ። 5000፣ 10,000 ኣብፅሕዎ፣ ድሕሪኡ ሚልዮን። ያ፣ ሱፐር ገባር። I like big dream by the end of the year, not 5000, 50,000. 50,000, okay, በቃ ገላ። I know it's a lot, but like, I want like big Yeah, you have to dream big. That's a dream. I'm thinking that the year is ending, but you're right. The year just started. Yeah, it's not 50,000, 100,000. 100,000. Thank you. Hey, that's what I wanna hear. Big dream ክህልወካ ኣለዎ ናይ ሓቂ። ነካኒ ብፅሓዮ ትብፅሓዮ እቲ ጎል by the end of the year ሞቲቬት ዝገበረካ ማለት እዩ። Exactly. ከምዚ ማማ ገባር ዝበለቶ ናብ ማይ ተእቱ ወይ ዓሳ ሒዝካ ትወፅእ ወይ ኢድካ ተቐሲልካ ትወፅእ። ሕጂ ያ፣ ክልቲኡስ። ምፍታን። ያ፣ ንሳ። እንደገና ከዓ ዓቢ ድሪም ክትገብር ኣለካ። ዓቢ ድሪም፣ ያ። ያ። But before we close, like ሓንቲ ናይ መወዳእታ ኮሽን፣ like መዕፀዊት እያ እዚኣ። So ያ፣ ኦኬ፣ ኦኬ። What's ናይ ፊውቸር ፕላን ናይ ማማ ገባር ናይ ቡና ፖድካስት እንታይ፣ ወላ like in general እቲ ቻነል ሲ እንታይ ፕላን ኣሎ? መሊስካ ከዓ ብዛዕባ ፕሮዳክት ናይ ማማ ገባር ከዓ ቁሩብ ንገርና፣ እንታይ እንታይ ኣሎ፣ like ኣብቲ ዌብሳይት ኣትዮም ሲ እንታይ እንታይ ክረኽቡ ክእሉ፣ ንመጻኢ ከዓ እንታይ ክመጽእ፣ like you know ዝመጽእ ነገር ሲ ኣናውንስ ዝግበር ነገር ተሎ። ሕራይ ጽቡቕ። እሺ፣ ሕራይ ጽቡቕ። በቃ እቲ ዘሎ ናይ ኣለ ጠስሚ ኣሎ፣ ፍረሽ ቡን ኣሎ፣ ኣብ ውሽጢ 24 ተዳልዩ ዝሽየጥ ቡን ኣሎ፣ በርበረ፣ ሽሮ፣ ናይ ገዓት፣ ጥሕኒ፣ ማሕዘል፣ መጸበቒ ኣንስቲ፣ ዙርያ፣ ሽፎን፣ መሽረፈት ናይ ቡን፣ ናይ እንጀራ ከየትርፈልኩም ደኣ እምበር። ጽቡቕ ሻንጣ ከዓኒ ከምዚ ናይ ቡን ከምዚ ብከምዚ ዝተሰርሐ ዘለዎ ደስ ዝብለካ ሒዝካያ ክትወጽእ ወላ ትኸይድ ብኣበጀዲ ዝተሰርሐ ብዓለባ ማለት እዩ። ከየትርፈልኩም ብዙሕ ኣሎ። ቆቢዕ ኣሎ፣ ኔክለስ ኣሎ፣ ነጸላ ኣሎ። ያ። ብዓብዩ ኣብቲ ዌብሳይት ተኣትዮም ኩሉ ክትረኽብዎ ትኽእሉ። ያ፣ ብዓይብኡ ኣቲኹም ረእይዎ። ኣቲኻ ምርኣይ እውን ይሕግዘኒ እዩ። እቲ ናተይ ድሪም ከዓ ምስ ወደይ ዘለና ድሪም ከዓ ብጣዕሚ ዓቢ ድሪም እዩ። እዚኣ ትርእይዋ ዘለኹም ስታርባክስ ክንቅይራ ኢና። ልክዕ። ያ። እዚኣ ትርእይዋ ዘለኹም ስታርባክስ ክንቅይራ ኢና። ካብኣ ከዓኒ እንታይ ክንቅይራ ኢና? ሮስትራንት። This is my dream. ሬስቶራንት ክንቅይራ ኢና። እግዚኣብሔር ኣምላኽ ዕድመን ጥዕናን ይሃበና። እስኹም ከዓ ከምዚ ናህና ለውጥን ዕብየትን ፎሎው ጌርኩም ነናትኩም ድሪም ዕበዩን ፈትኑን ሞክሩ። በቃ እንድሕሪ ፈቲንካ ዘይብጻሕ የለን። ኣነስ ከምኡ እየ ዘተባብዕ ንዝኾነ ሰብ፣ ወላ ብንእሽተይ ነገር ይጀምር ኩሉ ሰብ፣ ብሓንቲ ነገር ወላ ጥራሕ። ስለዚ ኣብቲ ናተይ ዌብሳይት ከም ዝበልኩኹም ኣሎ። ሕጂ ዝመጸ ሓድሽ ግን መጎጎ ተወዲኡ ነይሩ፣ ሕጂ መጺኡ ኣሎ። ብዙሕ ሰብ ፈትይዎ፣ ኣምጺና ኣለና። ብዙሕ ደኣ ኣይኮነን እምበር። ስለዚ ሓሓዴኹም ሳፖርት ግበርዋ ንማማ ገባር ካብቲ ብኡ ዘሎ ነገር። ግን ከይርስዓልኩም ኣብቲያ ስታርባክስ ክንጅምር ከለና መጀመርያ መዓልቲ ፍሪ ኢና ክንገብሮ፣ ከይትዝንግዑ። ፍሪ የለን። ዘለኹም ኣክቡ ሕጂ። ያ፣ ሶ መጀመርያ መዓልቲ ደሓነኒ ወደይ ከፍትዎ እየ፣ ፍሪ ክንገብራ ኢና፣ ከይተሓልፈኩም ተኸታተሉ። One day. 50% off. Okay, that's good. Yeah, 50%. ሰብስክራይበር ተኾንኩም ጥራይ። በቃ። ያ፣ ያ። ሎማዓንቲ እንድሕር ጀሚርኩም፣ ስፔሻሊ ንተሜ ሰብስክራይብ ተገይርኩም ከዓኒ 75% off. ማማ ገባር 100 ብፅሕዋ፣ እዚኣ ትርእይዋ ከዓ ስታርባክስ ክትቅይራ እያ። ያ፣ ስለዚ I hope ዓጊብካ ትኸውን መልሰይ። ጽብቕቲ መልሲ። Same ሕቶ? Yeah, I mean, it would be nice, like Yeah, like ከም ዝበልናኩም፣ yeah, dream፣ ናተይ ድሪም ማለት እዩ፣ መጠረሽታ ድሪም፣ obviously ዳይሬክተር ክኸውን፣ ከምዚ ዳይሬክት ክገብር ቪድዮ፣ ሙቪ ከውፅእ ኣብ ኔትፍሊክስ ድዩ፣ ኣብ ኣማዞን ድዩ፣ you know፣ ኣብ ዓብዪ ቻነል ማለት እዩ፣ ኣብ ቲቪ ድዩ፣ ከምኡ እዩ ናተይ ድሪመይ። ንሱ ጥራይ ኣይኮነን ድሪመይ፣ ካልእ ድሪም ኣለኒ፣ ዋላ like ቢዝነስ ማን ክኸውን እየ ዝደሊ፣ ተሪካ ኣሎ፣ entrepreneurship፣ ናይ ዝኾነ በቃ ኣብ ዝኾነ ክኣት እየ ዝደሊ፣ ናይ just ናይ ካሜራ ጥራይ ዘይኮነስ ኣብ ዝኾነ ቢዝነስ ክኣት እየ ዝደሊ፣ ሪል ስቴት ወላ ድዩ ወይ like ዝኾነ ቢዝነስ ማለት እዩ። ዝኾነ ቢዝነስ ተሓዝ ዘለዎ ሲ ኣነ ክኣት እየ ዝደሊ፣ ክፍትን እየ ዝደሊ ዝኾነ ነገር። ኣብ ሓንቲ ቦክስ ክትኮን የብልካን ከዓኒ። ኢድካ ሲ ማጠጥ ኣለካ፣ ናብ ዝኾነ ትፍትን ኣለካ። ሶ ሓድሽ ነገር ዘይፈተንካዮ ክትፍትን ኣለካ። ከምኡ እዩ እቲ ሓሳበይ። And then ሓድሽ ነገር ከኣ ምስ ማማ ገባር ገለ ከም ዝበላትኩም ብዙሕ ድሪም ኣለዋ፣ ኣነ ከዓ ክሕግዛ እየ ተስፋ ዘለኒ። ኦልሶ እዚ ኣብዚ ዝመፅእ ወርሒ፣ ክልተ ወርሒ ሓድሽ መፅሓፍ ኩኪንግ ቡክ ናይ ማማ ገባር ክትወፅእ እያ። ሶ stay tuned. I'm very excited. መጀመርታ መፅሓፍ ናይ ማማ ገባር ብእንግሊሽን ብትግርኛ ኩክ ቡክ ክተውፅእ ኣላ ኣብዚኣ ዝመፀለ ወርሒ፣ ክልተ ወርሒ። So it's exciting, you know? Like መጀመርታ ኩክ ቡክ I don't think ሪአ ይፈልጥ እየ ብትግርኛ ብእንግሊሽን ኩክ ቡክ ናይ እሞ ከዓ ናይ ሓበሻ ምግቢ። ሓበሻ። Wow, excited. Yeah. So yeah, ክንሪአ ኢና ምስ መፀ። Hopefully you guys could support it. So yeah, stay tuned. Yeah, actually, by the way, እዛ ዝበላ ናይ መፅሓፍ within 2 days out of stock ክትከውን ኣለዋ እታ መፅሓፍ። ብእውነት። ኩላትኩም ነንፋብ ኢልኹም, like, you have to buy books. How about this? When she receive it, you gotta make one of her dish from the cookbook and make a Perfect. video challenge. Yeah, accepted. Yeah, yeah, deal. Yeah, accepted, accepted. Yeah. Nice. That'll be a good So ድሕር ክንደይ መፅሓፍ መፃ ኾና ማለት? So like within one day 100 መፅሓፍ እንተተሸይጠን Wow. Yeah, hopefully. Let's do some Let's do it. እንታይ ክንገብር ኢና? ዝበልኩምና ክንገብር ኢና። What about that? ዝኣዘዝኩምና። ዝኣዘዝኩምና። I mean, like, you have to be fair. ዝኣዘዝኩምና ግን 100 መፅሓፍ እዛ ቪድዮ like ካት ገይረ ፖስት ክብላ እየ ሽዑ። 100 መፅሓፍ ድሕሪ within one day ኩላትኩም ገዚእኹም። One day, 24 hours? 24 hours. Then no, Hey, then, make it 24. Different. Huh? Make it 48 hours. No, no, no. 2 days. Trust me. 24 is hard. No, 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 no. Trust me, sold out ክኸውን እዩ። Yeah, ናተይ followers, I believe on you guys. Yeah, for sure, like, ክገብርዎ እዮም። Yeah. እዚኣ መፅሓፍ like almost 2 years in the making, yeah. Wow. So it took time. ፍረ ፃማ ናይ ማማ ገባር, you know, like, ክስታይ ግበር ኣለዎ። So ያኩ ሓወይ፣ one ሕቶ። Okay, let's see. So ስኻ ሕጂ ከም ተሜ ኮንካ ኣብ ቅድሚ ካሜራ ገለ ኣይትኣትንኻ ብዙሕ፣ ድሕሪ ካሜራ ኢኻ። ኣነ ዋላ ከማኻ እየ ነይረ። ናትካ ጎልካ ሕጂ ዳይሬክተር እዩ፣ ከምዚ ፊልም ሜከር እዩ፣ ድሕሪ ካሜራ ጥራሕ ትኸውን። ካልእ ድሪም ከ እንታይ ነይርካ ብዘይካ ዳይሬክተር? ወይ ንእሽተይ ከለኻስ እንታይ ድሪም ነይርካ ብዘይካ ፊልም ሜከር? ንእሽተይ ከለኻስ እንታይ ዓይነት ድሪም ነይርካ ቅድሚ ካሜራ ምትሓዝካ? ቅድሚ ጠቕላላ ቅድሚ ካሜራ ክስታይ ምግባረይ ኣነ እኮ ኩዕሾ ፈተ እየ ነይረ። So ቅድሚ ጠቕላላ ናብ ኣይድያ ዝበሃል ኣይነበረን። ካሜራ ገለ ክጅምር had no idea እንታይ እዩ ካሜራ፣ እንታይ እዩ ምውሳእ ገለ ማለት እዩ። So ኩዕሾ እየ ዝፈቱ ነይረ ሞር ቅድሚኡ። ብቆልዕና ከለና ከዓ ዶክተር ገለ ትብል ነርካ ኒኻ፣ ግን ሞር like ኩዕሾ ብጣዕሚ እየ ክፈቱ መዓት ነይረ። ደሓር ግን ብገለ ማለት እዩ ናብ ካሜራ ምስ ኣተኹ that's it. Okay, so all camera. Alright, so that's Yeah, so ከምዚ ትፈልጦ ኩላትኩም ማለት እዩ ቲም ኣለና። እታ ሜይን ፕላን እዩ ሳያ፣ the main plan ማለት እዩ like መርዓ ገለ እንዲና ንገብር፣ ግን እቲ መርዓ ንገብሮ ሲ እቲ ኖርማል ሰብ ዝገብሮ ደይኮነ፣ like ኣብቲ ናይ መርዓ ሃየስት ለቨል ኣሎ just to do that, like movie ንክንሰርሖ፣ like እቲ like ናይ ኔትፍሊክስ ሙቪ ምሻ ኣሎ፣ the same thing ናይ መርዓ ከዓ ከምኡ ማለት እዩ። ዘይሰልችዎ ነቲ ትብላ ክሶልካ ትሪኦ ሲ like ዘይሰልችወካ ዓይነት ስታይል። Yeah, more ከምኡ ንክንሰርሕ ገለ ኳሊቲ ዘለዎ ንክንሰርሕ ገለ፣ at the same time ከዓ ሾርት ሙቪ ክንሰርሕ ገለ ብዙሕ ፕላን ኣለና። Yeah, even though ብድሕሪ ካሜራ ኣብ ካሜራ ኣይኣቱን እየ ገለ፣ ግን ሞቲቬት ዝገብረኒ ሰብ ተረኺበ ገለ ይኣቱ እየ sometimes። እዚ በዓል ተሜ ክመፅእ ከለዎ ገለ የእትውና እዮም። Last question, last question ንክልቲኹም ሕጂ፣ alright? ኣነ ሕጂ you know ቁሩብ ትኣርጉ ኣለኹም፣ you know። ኣብ ዋለት ተበፂሕና ሕጂ። Okay, let's ask one question. Okay. ኣብ ጓል ክልቲኹም ጥራሕ። ኣነ ዝሓተካ ሕተት፣ ሕተት። ኣብ ጓል ምስ በፃሕኩም ሲ እንታይ ንዓኹም ዘገድሰኩም? ቅርፂ ድዩ ዘገድሰኩም? ገፅ ድዩ ዘገድሰኩም? ጠባይ ድዩ ዘገድሰኩም? እንታይ ዘገድስኩም? ሓንቲ ምረፁ። መጀመርታ ክትርኢ ከለካ እንታይ ዘገድሰኩም? One? Yeah, ሓንቲ። መጀመርያ ማለት እዩ ርእይ ዘበልካ። እንታይ ዘገድሰካ? No, ኣብ ጓል ክትመፅእ ክትመርፅ ከለካ ሲ ምምራፅ እንታይ ወዲኦም ክመርፁ ከለዉ ድዮም ምስ ረኣይዋ ጥራሕ? No, ወዲኦም ክመርፁ ከለዉ እንታይ ይገድሶም? Okay, ኣብ ውዱእ ነገር በሉ። ግን don't do like one ጥራይ። No, one ክትኮን ኣለዋ እዛ ትመርፅ ኣለካ። Okay, so እንታይ ምርጫ ኣለና? ቅርፂ ዶ ይሕሸኩም፣ ገፅ ዶ ይሕሸኩም፣ ወይ ጠባይ ዶ ይሕሸኩም፣ ወይ ባህሪ ዶ ይሕሸኩም፣ ወይ like, you know? ቅርፃ። ሓቂ፣ ናይ ሓቂ። እንዳሰተና። Yeah, spill the tea. እዚኣ ገዲፍካ እዚኣ ክትብል ኣይትኽእል እያ። በቃ፣ ኣነ ሓንቲ፣ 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 ሓንቲ ኢና። ኣነ ክምልሰካ ከሊ ወላ ኣነ። ሃረ፣ እንዲያሞ። ገጽ እዩ ዘገርሰና። ሽኮርና ክትኮን ኣለዋ። ወላ ባኮ ትኾን ጠባያ። ያራወ። ምስ ደቀስኩ ዝሕጎስ ኣለና ኣላ። እምባ፣ ከባድ እያ እዚኣ። ኣነ ፍርሓት ኣምላኽ ዘለዋ ድሕሪ ኮይና፣ I would love to. This guy. It's not a choice. እዋ፣ no, no. ኣብ ምርጫ የለን። ኦኬ፣ ኦኬ። ኣረ፣ ኣረ። ኣረ፣ ኣረ። ወይ ፌስ ወይ ጠባይ። ያ፣ ናይ ቅርጺ፣ ቅርጺ፣ ፌስ፣ ጠባይ። ያ። ኦኬ። ፌስ ኢልካ? ቅርጺ። ጠባይ። ኣነ ባዕሉ ምልስ። ኣረ፣ ኣረ። ኣነ ያ፣ ኢልዋ ድዩ፣ ኣነ ግን ጠባያ ገለ ትኸውን ኣለዋ። ክብለካ ሲ፣ to be honest፣ ጠባይ ዘለዋ ምንጽጽላይ። ጠባይ ዘለዋ። ጠባይ፣ actually። ገጻ ኸኣ ደሓን ዝኾነት። ኣዋ፣ ኦኬ። ደፋር ክልቲኡ ወሲድዋ። እንታይ build the beard ክትገብራ? ኩሉ ሰለስተ ይኹን ኣግልኒ። ያ፣ ሰለስተ ሲ። እዋ፣ ያ። ጠባይ፣ በቃ ጽቡቕ ሒዝካ ኣለኻ። ጠባይ፣ ጠባይ፣ ጠባይ ክትበጽሕ ተለኻ ዝኾነ ነገር። ግን፣ ገባር ከ? ገጽ እንታይ? ፌስ ክህልዋ ኣለዎ። ፌስ ካርድ ዲክላይን ዝገብር የብሉን። ፌስ ካርድ ቲ ዲክላይን ዘይገብር ኢሉ። That's actually ፌስ ካርድ valid. That's it. That's the first thing. Yeah, but እዚኣ ሲ ክስታይ የብላን። No, no, ብናይ ማማ ገባር ኣብዚኣ ክስታይ ክትገብር ኣለዋ። በዚ ተዘይሓሊፋ እወ፣ እታ ጓል? እወ፣ እቲ ናይ ኩኪንግ ገለመለ ማማ ገባር ኮፍ ኢላ ክትሪኣ ኣለዋ። ያ። ተሓሊፋ። ከምህራ እየ። እወ፣ እወ። ክትገብር ኣለዋ። ክትገብር ኣለዋ። ቡን ክትገብር ኣለዋ። እወ። እወ፣ ናምበር ዋን። ቡን ናምበር ዋን፣ ያ። እወ። ካብ ኩኪንግ ንላዕሊ? ኖ፣ ኖ፣ ወላ እሱ ኸኣ። ኩኪንግ ፈ። ወስኻ፣ ምረጽ ማንካ። ሕራይ፣ ኩኪንግ ድሕሸካ ቡን ኦኬ፣ ድሕሸካ። ኣነ ክነግረካ፣ ሓንቲ፣ ሓንቲ። ኮፍ ኢላ ቡን ክተስትየኒ ኣለዋ። Of course፣ ያ። ኖ፣ ኦኬ፣ እንታይ መረጽኻ? ኣነ ሓንቲ ክትሓልፍ ዘለዋ፣ እዛ ናይ ማማ ገባር ቡክ ክትወጽእ እንድያ? ኩለን እተን ናይ ማማ ገባር ዘርሕና ኣለዋ። ዘጽንዐን ኣለዋ። ሽዑ ምስ ሰርሐትን ኤግዛም ክትወስድ እያ። ኣብዚኣ ሽዑ ማማ ገባር ከምዚ ናይ DMV ሓንቲ ነገር ኣብ ሪሴፕሽን ከነምጻላ ኢና ኣብዚ። ቸክ ጌራ ቬሪፋይ ድሕሪ ኮይና። By the way, like, ማማ ገባር ቡክ ድሕሪ ሓሊፋ እኮ ዋላ ቡን ትገብር እያ። By the way, ጠስሚ ምሻጥ ከይጀመርካ ያ። እስኪ ማማ ገባር ጠስሚ ከዓ ከብልዓኩም። ዋው፣ ዋው፣ ፕሊዝ። መኣዲ ኮይና፣ ማማ ገባር ከዓ ክትፍትነኩም እያ፣ ክትሰርሑ ኢኹም። እንታይ እንታይ ከም ዋው፣ ዋው። ኦ፣ ጽቡቕ። ቻለንጅ ንገብር ኢና። ኮምፒቲሽን ኣላታ፣ ሃማላ። ሰለስቴና እዚኣ ዋይ። ጽቡቕ እዩ። ጀሚራ ኣላ ሓንቲ ኮምፒቲሽን። ላስት ታይም ኣንድሕር ዘሪእኹሞ፣ my friend። ሽሙ፣ ያ፣ ሪና። ክሳብናዮ፣ ያ፣ right። ገዓት ኣስሚዕናዮ። እወ። ንስኹም ከዓ ኮምፒቲሽን ትገብርኹም ብሓንሳብ። ጽቡቕ። ያ። ሓደ ማማ ገባር ክትፈርደኩም እያ፣ ናይ መን ብልጽ ካብ ያ፣ ያ። እታ ናህና ፖድካስት፣ like፣ 1000 ላይክ ትረክብ ኣለዋ ነዚኣ ንኽንገብር። እወ፣ እወ። ያ፣ 1000 ላይክ። ከመይ ጌርካ ደርሆ ኣብ 12 ትመቕላ ገለ? ዲል፣ ዲል። ዲል? በቃ፣ ዲል? ዲል። ያ፣ ያ። Alright. ቱሞሮ ዶ ንግበራ እዛ ናይ ስታ? ዋ፣ እዛ ናይ ደርሆ? ቀልጢፍኪ ደኣ ሕጂ። ቁሩብ። ኖ፣ ኖ። ዩቱብ ገለ Actually, ቱቶሪያል ክንርኢ። Actually, 1000 ላይክ እዚኣ ፖድካስት ምስ በጽሐት፣ ያ። Right away ክንገብራ ኢና። ክንደይ? 1000 ላይክስ? ኦኬ፣ 1000 ላይክ። ሰሚዕኹም ኖ፣ ኣለኹም? እታ ናተይ ኣብታ ፖድካስት ዘላ፣ እታ ሜይን ፖድካስት። Oh, the podcast. እታ 1000 ላይክስ? ዝገበርናያ፣ እዋ። ኦ፣ እዛ ቀላል። እዋ። ያ፣ ቀላል በቃ። እያ። ናትካ ክንደይ በጽሕ ኣለዋ? ክንደይ ላይክስ በጽሕ ኣለዋ? ናተይ 1000 ወላ? 1000። ይብጻሕ። Dream big. ያ፣ ኖ፣ ኖ፣ ያ። ኦ፣ ዝኾነ ማለት dream big ትብለና? ያ፣ ያ፣ 1000፣ like፣ ማማ ሱፐር ገባር፣ ማማ ገባር ተለዎ ሲ፣ like፣ of course, like፣ 1000። ያ። በጽሒ። ጽቡቕ። ሓንቲ ሕቶ፣ ሓንቲ ሕቶ። ፐርፌክት። ንኽልቲኹም። ንኽልቲኹም፣ ንኽልቲኹም። ኣብኡ ግን እንታይ ሕቶ ኦኬ። ክትስማዕ? ሓንቲ ሕቶ ንኽልቲኹም ማለት እዩ። ኣነ ከም ተጸበኹኹም፣ ከምዚ ዕብይ ዝበልኩም ገለ መልታት እየ መሲለ፣ ግን ካብ ዕብየትኩም ንላዕሊ ብሱላት ኮንኩም ረኺበኩም። Thank you. ብጣዕሚ ደስ ኢሉኒ ንዓኹም ምርካበይ። እስኹም ከ? ኣነ ምስ ወደይ ብማዕዶ ክትርእዩኒ ኣብ ስታይን ብኣካል መጺኹም ኣብ ገዛ ክትረኽቡናንሲ ከመይ ረኺብኩምና? ብጣዕሚ፣ ብጣዕሚ ፍልልይ ዘለዎ በቃ። ዋላ ምስ ሳሚ ኣነ by the way በቃ in general ማለት እዩ ናተይ። ዋላ ተሜ ከማን ተዘይተጋግየ እቶም ሞር ኣብ ከባቢና ዘለዉ ሰባት መብዛሕትኦም የዓቢና እዮም። በቃ 4 ዓመት፣ 5 ዓመት፣ ገሊኦም ከማንሲ ዳርጋ 10 ዓመት ፍልልይ ዘለዎም ኣለዉ ኣዕሩኽትና ማለት እዩ። ቀረባ እዮም፣ ብሓንሳእ ንውዕል፣ ብሓንሳእ ንጻወት፣ ገለ ከምዚ ምሻ ኣሎ። ከም ዓቢ ሰብ ደይኮንኩ ድሪኦ ገለሲ በቃ ከምዚ ኖርማል ጆክ ከም ተሜ በቃ ትሪኦ ጆክ ትገብር ምስኡ ተዕልል ገለ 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 ማለት እዩ። ሕጂ ኦልሬዲ ኣነ ከምኡ ዓይነት ሰብ እየ፣ ዋላ ዓበይቲ ክህልዉ ከለዉ ገለ ኖርማል ቀሪብካ ኢኻ ትሪኦም ገለ፣ ግን ከምቲ ማማ ገባር ምስ በለና ገለስ ንእሽተይ ከምዚ ፈሪሕ። ዕብይለን እየን ገለ ኢልና ነይርና እሞ ግን ሞር ምስ መፀና ከምዚ ክብረት ይሃበለይ ኣቲ መሰታና ኢኹም በቃ ያ። ያ። It was nice በቃ ብጣዕሚ ከምዚ ፍሪ ኾንካ ተዕልለሉ ነገር እንሻላ። ናይስ። ያ። ዋላ ንሕና ከማን ዓበይቲ ኮይነን ኢልና ክስታይ ገበርና ነገር። ያ። ዳርጋ መሰታና ኖርማል ንስሓቅ ንፃወት ኣለና። ያ። ያ፣ ኣነ ኸዓ I already like ኣቐዲመ መሊስያ ፀኒሐ። So እዛ ቪድዮ ቭሎግ ንሰርሕ ነርና። ኣነ ሓድሽ ስለ ዝኾንኩ kind of confidence ሲኢነስ ካሜራ ኣቐሚጠ እያ መፅየ። ምስ መፃኹስ like ከምዚ I feel like ኣብ ገዛይ ዘለኹ ገለ ኮይኑ ተሰሚዕና። ከምዚ ወላ ምስ ሳሚ ገለስ ከምዚ ሕጂ ኢና ነዊሕ ሰዓት ኮፍ ኢልና ኢልና ገለ ከይደምፅያ። ሕጂስ like ዴፊኒሽን ከማን ኣይድልየን። ብሪል ዴፊኒሽን ሲ like ኣቐዲመ ነጊረኩም ፀኒሐ። ናይ ብሓቂ thank you ነዚ ቡን ስለ ዝዓደምኩምና ብጣዕሚ ኢና ነመስግን። ሳሚ ከዓ I don't know bro, like this is a big deal ኣብ ናይ Eritrean culture ኮይኑ like in general like ከም ሃገር ወላ ክትዛረብ ሲ ከምዚ ኣዴኻ ሒዝካ መፂኻ ናብ ሜድያ ፕላስ like ወላ ነተን ኣዴታት ሲ they feel like ከም ዘዕላ ሓደ ሓደ ቦታ ከምዚ ማማ ገባር ዝበለትና like ኣብዚ ቦታ ኤርትራውያን የለውን ኢላ። ሕጂ like how do you feel ወላ ሰን ዘይዛረባ ውዕላ ገለ ኮይነን ሲ ኣብ ከምኡ ሲቹዌሽን like ልክዕ ከምአን ሓንቲ ኣደ ከም ናተን ህይወት ዘለዋ ክትሪኦ ከላ ገለስ it's like motivation ወላ ንዐን። ሕጂስ thank you ንማማ ገባር ናብ ዩቲዩብ ስለ ዘምፀኸያ። ማማ ገባር ከዓ you doing great. እንታይ keep going. ያ፣ ኩላትኩም ከዓ like 100K subscribe ተባሂልና ኢና። ማማ ገባር እንታይ የሚያጽፈው አንድ And ሱፐር ገባር ያ። ሱፐር ገባር ቱ። በቃ ኣነን ሱፐር ገባርን ከዓ ክንሕጎስ ኢና። ያ ያ። ኩላና ብሓደ ንዕበ፣ ንስኹም ከዓ ጀምሩ ዝኾነ ነገር ደስ ዝብለኩም Any last word? ናይ መወዳእታ ቃል። ያ፣ ከምቲ ዝበልኹም 100 ምብፃሕ ብዘይ ጥርጥር እንድዩ። ስለዚ ኩላህና ብሓደ ንዕበ። እስኹም እውን ንዓኹም ደስ ዝብለኩም ፈትኑ፣ ካብ ምፍታን ደው ኣይትበሉ። ኩልኽን ወላ ናተይ ዕድመ ዘለኽን ወላ ናእሽቱ ዘለኹም ኣይትሕፈሩ፣ ኣይትፍርሑ። ዝኾነ ሰብ ከዓኒ ብድሕሪ ካሜራ ኾንካ ምፅሓፍ፣ ከምዚ ንሰብ ምንቃፍ ቀሊል እዩ፣ ግን ሰብ ክደሃል የብሉን። ካብቲ ናቱ ዕላማ ድሕር ክብል የብሉን። ሰብ ዕላማ ክህልዎ ኣለዎ፣ ራእይ ክህልዎ ኣለዎ። ኩሉ ግዜ ኸዓ ኣብቲ ናቱ ራእይ እንድሕር ደኣ ኮንቲኒዮ ስታይ ገይሩ ኸዓ ይዕወት እዩ 100%። ዓቕልን ትዕግስትን ግዜን ጥራሕ እዩ ዘድልዮ ንዝኾነ ነገር። ስለዚ ኩልና ከምኡ ክንከውን ኣለና። ነንሓድሓድና ከዓ ሳፖርት ክንገባበር ኣለና። ኣይንፀራረፍ ከዓ ኣይንነኣኣስ ከዓኒ ምምዕዓድ እዩ ዝበለፀ። ካብ ፀርፊ መኽሰብ የለን። ወላ ሕማቕ እንተርኢና እውን ነቲ ሰብ ብትሕትና ክንእርሞን ክንፅሕፈሉን እዩ ዘለና እምበር ምፅራፍ ብጣዕሚ ጎዳእን ሃሳይን እዩ እሞኒ በቃ ንከባበር እየ ክብል ዝኽእል። ክብረት ይሃበልና። ምሳና ዝወዓልኩም ብጣዕሚ ኢና ነመስግን። ስለዚ ኣብ ፀፅቡቕ የራኽበና። ያ። Thank you ማማ ገባር። You're welcome. Any last words? Last word, ብትግርኛ English? ብትግርኛ whatever you feel comfortable. Alright, ኣነ ዝብል ብትግርኛ just ንኩሉ ሰብ treat ግበርዎ how you want to be treated, and then support and then ግበሩ ንተሜ ሓወይ፣ ኣይትሕመቑ፣ just motivate ንሰብ ምግባር እዩ ዘድልየና ኣብዚ ዓለም። ፍቕርን love እዩ ዘድልየና፣ ጀረኩም ካልእ ኣየድልየናን እዩ። That's it, love, support, you know, motivate እሱ ዘድልየና ኣብ ላዕሊ ደረጃ ክንበፅሕ ምእንታን። Yeah, just keep working hard, dream big and never give up. Thank you. ያኩ። ኣነ በላ ዲኻ? Yeah, well, why not? You're gonna put the little beats underneath. Yeah. ያ፣ ኣነ ዳ እንታይ ኣነ ዝብሎ መቸም እንታይ እዩ ክብለካስ እቲ ንነብስኻ ሲ ኣብቲ ሞቲቬት ክገብረካ ዝኽእል ሰብ ንምግባር ማለት እዩ። ሕጂ ንኣብነት ኣነ ኣብዚኣ መፅአ፣ ኣብዛ ገዛ መፅአ እዚኣ ሲ በቃ ካብ ሳሚ ድዩ ካብ ማማ ገባር ድዩ ገለ በቃ ኮንፊደንት ኮንካ ትደልዮ ነገር ምስራሕ፣ ስቴፕ ኣፕ ምግባር ማለት እዩ። ኣብ ፐርፌክሽን ደይ ምእማን ብዙሕ ነገር ተማሂረ ከይደ ማለት እዩ። ንስኹም ከዓ ከምኡ እቲ እቲ ትኾኖ ስኻሲ ምስቲ ከምቲ ትውዕሎ ዓይነት ሰብ እዩ፣ ምስቲ ትውዕሎ ዓይነት ሰብ እዩ ገለ እዩ ዝበሃል። So ኣከባቢኹም ዘለዉ መን እዮም ፍለጡ፣ ምስቶም ሞቲቬት ክገብሩኹም ዝኽእሉ ዓይነት ሰባት ኪዱ። ከምዚ ኣነ ምስ ተሜ ዘለኹ ማለት እዩ። Yeah, I just wanna say that. Thank you. Thank you, ተሜ። Yeah. So, thank you, ማማ ገባር፣ ሱፐር ገባር፣ ያኩ፣ ናብዚ ናይ ቡን ፖድካስት ዓዲምኩምና። ካብቲ ፖድካስት ዝለዓለ ከዓ ካልኣይ ፖድካስት ሰሪሕና ኣብዚ። So, like, ገለ ዓይነት፣ yeah. I hope ክልቲኤን ቪድዮ, like, you know, like, ንሰብ እዩ ተሰሪሑ። ክትርእይዎ, like, you know, ንዓኹም እዩ ክስታይ ተገይሩ። ባ watch it. Support ግበሩ። Yeah, plus, like, you know, more politics ኣደቀስ ኣቢልኩም፣ more, like, ከምዚ ዓይነት Comment, love, and that's it. Support. Yeah. ዘሐጉስ ነገር። Right, yeah. Right. እዚ ናህና ዌብሳይት ፍቕሪ እዩ ዝበሃል፣ ናይ ፍቕሪ እዩ። ፍቕሪ ዌብሳይት እዩ። ፍቕሪ፣ yeah. Just ፍቕሪ ፋሚሊ፣ ፍቕሪ ቤተሰብ፣ ፍቕሪ መሓዙት፣ በቃ ፍቕሪ እዩ። Yeah, ኩላህና ንፋቐር በብዘለናዮ። Yeah, ሳፖርት ክትገብሩና ከለኹም ከዓ ፍቕሪ ሃቡና፣ ፍቕሪ ርኢና፣ ኣይትፅረፉና። Yeah, so ጃጅ ኣይትግበሩና። ዝኾነ ሰብሲ ፍሉይ ክእለት ዘለዎ ሰብ የለን፣ just ምፍታን ጥራሕ እዩ። ስለዚስ ነዚ ንፍትኖ ዘለና፣ ነዚ ደቅና ዝፍትንዎ ዘለዉ፣ just love. That's it. Yeah, thank you, ማማ ገባር፣ ገባር። Yeah, subscribe and comment. See you guys on the book. Yeah.